ኣህጉራዊ ማሕበረሰብ ሕጅስ ሓላፍነት ክስከም ግቡእ እዩ። ኣብ ፈለማ እዚ ሰሙን እዚ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ኣብ ኣስመራ ንዝርከቡ ዲፕሎማሰኛታትን ወከልቲ ሕቡራት ሃገራትን ኣንጻር ኤርትራ ዝጋዋሕ ዘሎ መጋገዪ ሓበሬታን ናይ ሓሶት ክስታትን ብዝምልከት መብርሂ ሂቡ። ሰራዊት ኤርትራ ኣብ መሬት ክልል ትግራይ ናይ ኢትዮጵያ ከም ዘሎ ኣምሲልካ ዝንዛሕ ሓሶት መሰረት ከም ዘይብሉ ብምግላጽ ድማ፣ ሓይልታት ምክልኻል ኤርትራ ካብ ሕዳር 2022 ጀሚሩ ናብ ውሽጢ እቲ ፍሉጥ ኣህጉራዊ ዶቡ ከም ዝሰሓበ ኣነጺሩ። ንኤርትራ በጃ ውሽጣዊ ቅልውላዋት ኢትዮጵያ ናይ ምግባር ፈተነ ከም ዘሎ ጠቒሱ ድማ፣ ውዕል ፕሪቶርያ ዘቤታዊ ጉዳይ ኢትዮጵያ ምዃኑ፣ ኤርትራ ኣብ ውሽጢ ትግራይ ኣብ ዝተኸስተ ናይ ስልጣን ቁርቁስ ኢዳ ከተእቱ ድሌት ከም ዘይብላ ኣረዲኡ። ብተወሳኺ፣ ንሓደገኛ ብህሎታት ኢትዮጵያ ብዛዕባ ምርካብ በሪ ናብ ቀይሕ ባሕሪ ነቒፉ። እቲ መብርሂ ነቲ ዘሎ ኩነታት ብቐጥታ ኣብ ርእሲ ምቕራብ ብዙሓት ጉዳያት ዘጉልሐ እዩ ነይሩ። ማሕበረሰብ ዓለም ሰላም ከተባብዕ እናተገብኦ፣ ኣብ ዞባ ዘይርጉእነት ኣብ ምጉሃር ዝነበሮ ታሪኻዊ ግደ፣ ሓይልታት ዓለምና ፍትሕን ኣህጉራዊ ሕግን ክኽበር ኣብ ክንዲ ምጽዋዕ፣ ሉዓላውነት ኤርትራ ኣብ ምግሃስን ወራራት ኣብ ምትብባዕን ዝጸንሖም ተራ ብምንጻር ድማ፣ ኣብ ቀርኒ ኣፍሪቃ ወጥሪ ኣብ ዝዓርገሉ ዘሎ እዋን፣ ኣህጉራዊ ማሕበረሰብ ኣብ ጎኒ እቲ ንነዊሕ እዋን ዝፈሸለሉ ጉዳይ ፍትሒ ደው ክብል፣ ግህሰት ኣህጉራዊ ሕጊ ብምኹናን፣ ጸረ ወራር ጽኑዕን መትከላውን መርገጺ ክሕዝ ሓላፍነቱ ምዃኑ ኣስሚሩሉ። መሰል ርእሰ ውሳነ ህዝቢ ኤርትራ ምንፋግን ዕሽሽ ምባልን። ሃስያ ማሕበረሰብ ዓለም ኣብ ልዕሊ ህዝቢ ኤርትራ ነዊሕ ታሪኻዊ ሰረት ዘለዎ እዩ። ድሕሪ ካልኣይ ኲናት ዓለም፣ መሰል ርእሰ ውሳነ ህዝቢ ኤርትራ ንግሎባዊ ረብሓታት ተባሂሉ ገንሸል መስዋእቲ ኮይኑ እዩ። ኤርትራ ድሕሪ ብመግዛእቲ ጥልያንን ምምሕዳር ብሪጣንያን ብዘይ ድሌት ህዝባ ምስ ኢትዮጵያ ብፈደረሽን ከም ትቑረን ተገይሩ። ሓላፊ ክፍሊ ጉዳያት ወጻኢ ኣሜሪካ ዝነበረ ጆን ፎስተር ዳላስ ኣብ መስከረም 1952 ኣብ ባይቶ ጸጥታ ሕቡራት ሃገራት ዝበሎ፣ እቲ ውሳነ ብስትራቴጂያዊ ረብሓ ምዕራባውያን ዝተደረኸ ምንባሩ ዘነጽር እዩ። ብዓይኒ ፍትሒ ርእይቶ ህዝቢ ኤርትራ ኣብ ግምት ክኣቱ ነይርዎ። እንተኾነ፣ ንስለ ስትራቴጂያዊ ረብሓ ሕቡራት መንግስታት ኣሜሪካ ኣብ ማያት ቀይሕ ባሕርን ዓለማዊ ሰላምን ጸጥታን፣ እታ ሃገር ምስታ በዓልቲ ቃል ኪዳንና ዝኾነት ኢትዮጵያ ክትቁረን ግድን ገይርዎ ኣሎ። ኣብ ዝቐጸለ ግዜ እውን ኢትዮጵያ ደይ መደይ ኢላ ንፈደረሽን እናፍረሰቶን ንኤርትራ ብሓይሊ እናለሓቐታን፣ ኩሉ መሰላት ህዝባ ኤርትራ እናተጋህሰን ኣህጉራዊ ሕጊ እናተጣሕሰን እንከሎ፣ ማሕበረሰብ ዓለም ኣስቂጡ እዩ ዝዕዘብ ነይሩ። ንዓሰርተታት ዓመታት ንሕቶ መሰል ርእሰ ውሳነ ህዝቢ ኤርትራ ዕሽሽ ስለ ዝበሎ ኸኣ፣ ኤርትራ በይና ብዘይ ዝኾነ ኣህጉራዊ ምትእትታውን ደገፍን ኣብ ኣፍሪቃ እቲ ዝነውሐ ኲናት ከተካይድ ተቐሲባ። እዚ ብዘይ ዋላ ሓደ ለውጢ ክሳብ 1991 ንፍርቂ ዘመን ዝቐጸለ ኩሉ መዳያዊ ወጽዓን ግህሰትን እዚ፣ ኣብ ሰነት 1980 ናይ ኣህጉራዊ ሊግ ንመሰልን ሓርነትን ህዝብታት ብኸምዚ ዝስዕብ ሰፊሩ ይርከብ። ህዝቢ ኤርትራ ብወተሃደራዊ ይኹን ብፖለቲካዊ መዳይ ዝግባእ ኣፍልጦ ተነፊግዎ ን20 ዓመታት በይኑ ጸኒዑ ተቓሊሱ እዩ። ሓደ ዓመት ድሕሪ እዚ፣ ማለት ኤርትራ ናጽነታ ቅድሚ ምጉንጻፋ 10 ዓመት፣ ኮሚሽን ኣህጉራዊ ክኢላታት ሕጊ ኣብ ዝዘርግሖ መግለጺ፣ ካብ ኩሎም እቶም ግዳያት ሓያላን ካልኣይ ኲናት ዓለም ዝኾኑ ህዝብታት፣ እቲ ቅቡልን ክስማዕ ዝግብኦን ሕቶ ዝነበሮ ህዝቢ፣ ህዝቢ ኤርትራ እዩ። ይኹን እምበር፣ ኣብቲ ኣህጉራዊ ውድብ ነዚ ኣርእስቲ እዚ ከተልዕሎ እትደሊ ሃገር ኣይነበረትን። እቲ ምኽንያት ድማ፣ እቲ ሕቶ ነቲ ውድብ ንባዕሉን ንኻልኦት ተመሳሳሊ ጸገም ዝነበሮም ወገናትን ምንጪ ዘይምርግጋእ ከይከውን ስለ ዝተባህለ እዩ። ኤርትራ ኣብ 1991 ወግዓዊት ኣባል ውድብ ሕቡራት ሃገራት ምስ ኮነት፣ ፕሬዚደንት ኢሳያስ ኣፈወርቂ ኣብ ሓፈሻዊ ባይቶ ናይቲ ውድብ ነቲ ዝነበረ ዕሽሽታ ኣመልኪቱ መደረ ኣስሚዑ ነይሩ። እቲ ናይ ስቓትን ጸማም እዝንን ዓመታት ንስቓይ ህዝብና ኣናዊሕዎ እዩ። ኢድ ወረርቲ ናጻ ብምግዳፍ ከኣ ጸገማትና ክናዋሕን መስዋእትና ክበዝሕን ዓቢ ግደ ኣበርኪቱ። እንተኾነ፣ ንእምነትና ኣብ ፍትሒ ኮነ ኣብ ተዓዋትነት ጉዳይና ኣየጉደሎን። ከምቲ ምስላ ኤርትራ፣ "በትሪ ሓቅስ ትቐጥን እምበር ኣይትስበርን" ዝብሎ፣ መወዳእትኡ ፍትሒ ተዓዊቱ። እዚ ንህዝቢ ኤርትራ ጥራይ ዘይኮነ፣ ንኹሎም ደለይቲ ፍትሕን ሰላምን ምንጪ ተስፋን ሓጎስን እዩ። ዘየቋርጽ ተጻብኦታትን ድርብ መዐየሪታትን ኤርትራ ዘካየደቶ ገድሊ ምስ ምጉንጻፍ ናጽነት ኣየኽተመን። እኳ ደኣ ድሕሪ ናጽነታ ካብ 1998 ክሳብ 2000 መንግስቲ ኤርትራ ምዕላው ዝዕላምኡ ተጻብኦን ኲናትን ገጢምዋ። ካብ ግዝኣታ እንተላይ ካብ ገማግም ቀይሕ ባሕሪ ገዚፍ መሬት ብሓይሊ ንምምንዛዕ ተሃቂኑ። ብዘይካዚ ማሕበረሰብ ዓለም ኢትዮጵያ ኮሚሽን ዶብ ኤርትራን ኢትዮጵያን ዘሕለፎ ናይ መወዳእታን ቀያድን ብይን ጥሒሳ ንኣስታት ክልተ ዕቑድ ዝኣክል ብዘይሕጋዊ ወተሃደራዊ ጎበጣ መሬት ኤርትራ ክትሕዝን ብተደጋጋሚ ሰፊሕ ወተሃደራዊ መጥቃዕትታት ክትከፍትን ፈቒዱላ እዩ። ሓይልታት ምዕራብ ድማ ኣብ ክንዲ ነቲ ኢትዮጵያ ትፍጽሞ ዝነበረት ጥሕሰታት ሕጊ ምኹናንን ነቲ ንሳ ተካይዶ ዝነበረት ተጻብኦን ምትንዃላትን ይድግፍዎ ነይሮም። ኣብ ከምዚ ዓይነት ኩነት ኢትዮጵያ ኣብ ትሕቲ ወያነ ከም መሓዛ ምዕራብ ተወሲዳ ኣዝዩ ብዙሕ ባጀታውን ዓይነታውን ናይ ወጻኢ ደገፍ ተቐቢላን ዕዳኣ ተሰሪዙላን እዩ። እቲ ዝበኣሰ ብትእዛዝ ሓይልታት ምዕራብን ዞባውያን ልኡኻቶምን ብዘይ ጭቡጥ መርትዖ ናይቲ ዝቐርብ ዝነበረ ጠቐነታትን ክስታትን ኣብ ልዕሊ ኤርትራ ሓደገኛን ቀጻዕን እገዳታት ምትግባሩ እዩ። እዚ ተጻባኢ ስጉምታት እዚ ነቲ ኤርትራ ተካይዶ ዝነበረት ሃገር ናይ ምህናጽ ጻዕርን ዞባዊ ዝምድናታት ናይ ምዕዛዝ ተበግሶን ዓንቂጽዎ ጥራይ ዘይኮነ፣ ተጻባኢ ተግባራት እውን ከም ዝስዕርር ገይሩ እዩ። ዝቐረበ ክስታት ሓሶት ምዃኑ ድሕሪ ምቅልዑ እውን እንተኾነ፣ እገዳታት ንሓያለ ዓመታት ክጸንዕ ምውሳኑ፣ ንኤርትራ ናይ ምድራትን ናይ ምቁጽጻርን ዓብዪ ኣጀንዳ ዘንጸባረቐ ደኣ እምበር፣ ንሓቀኛ ሰላምን ርግኣትን ዝዓለመ ከም ዘይነበረ ግሁድ ይገብሮ። ክንዮ ፖለቲካዊ ጣልቃ ምእታው፣ ኤርትራ ግዳይ ዘየቋርጽን ዝተዋሃደን ናይ ሚድያ ዘመተ ክትከውን ተፈሪዳ እያ። እዚ ኸኣ ነቲ ኣብዚ ዞባ ዘሎ ቀንዲ ምንጪ ናይ ግርጭትን ዘይርግኣትን ኣጸልሚትካ፣ ንኤርትራ ንምኽፋእን ንምስይጣንን ዝተዓለሰ ውዲት እዩ። መትከላዊ መርገጺ ዝውሰደሉ ግዜ ሕጂ እዩ። ሎሚ ንቐይሕ ባሕሪ ከቢብዎ ዝርከብ ቅልጽምካ ናይ ምርኣይ ሓፍሓፍን ብኡ መጠን ዝንህር ዘሎ ወጥርታትን ንዞባዊ ርግኣት ሓደገኛ ስግኣት ፈጢሩሉ ይርከብ። ስለዚ ማሕበረሰብ ዓለም መትከላዊ መርገጺ ወሲዱ ነቲ ነዊሕ ታሪኹ ፍሽለት ክእርም ዝጅምረሉ ግዜ ሕጂ እዩ። በዚ ምኽንያት እዚ ኣብ ክንዲ ሓቅነትን ጭብጥን ዘይብሉ መግለጺታት ምውጻእ ወይ እውን ንኽልቲኡ ወገን ማዕረ ዝርኢ ቀልዓለማዊ መርገጺ ምሓዝ፣ ማሕበረሰብ ዓለም ነቶም ኣህጉራዊ ሕጊ ዝጥሕሱ ዘለዉ፣ ነቶም ስግኣታት ዘጓሃህሩ ዘለዉ፣ ከምኡ እውን ነቶም ኣብ ሉዓላውነትን መሬታዊ ሓድነትን ካልኦት ሃገራት ስግኣት ዝፈጥሩ ዘለዉ ወገናት ብዝሓየለን ብዘየወላውልን መገዲ ክኹንኖም ይግባእ። እቲ ምንታይ፣ ፍትሕን ሰላምን ኪንዮ እዚ ዝጠልቦ ነገር ስለ ዘየልቦ።